عز سلامتنا تقبلوا فنوانا تكاتلو خبرات عزبتنا نلوم حمس شو عتا قنبوت كلتاشن عسان شدشان تدالوه حدي زيناتات حزلكم قريبا له كنت كاتتلو نبخبر عدم فلما كنات تاتو روسيا دقفتون چاينا عينا زحاسيتلون اقدا امريكا على قينيرو إرترا حوعات نتخاب سودان وتادراون غزوان كم زرخبه سقلت كسي نتيقوا فدرال بوليس إثيوبيا 9 بليون بر تغوحغو زبط صبصب نصيغو إيران نمقصار وفرحنت كم عوض كتغصو تخاليا أمريكان إيران نتن أوار حكاية صنحه كوينات نمقراص أوسان أوان تبصحو ሚኒስትር ጉዳያት ወጻኢ ቻይናን ኢራንን ኣብ ቤጂን ተራኺቦም ቻይና ብዛዕባ ኩናት ኢራን መጠንቀቕታ ሂባ እዘን ካልእን በዝርዝር ሒዘልኩም ከቅርቤ ክትከታተሉን በክብሪ ዕድም ሩስያ ዝደገፈቶ ቻይና ዓይና ዝሓሰየትሉ እገዳ ኣሜሪካ ዓለቑ ነይሩ ኤርትራ ኣሜሪካ ኣብ ልዕሊኣ ዘንበረቶ እገዳ ከተልዕሎ ትዳሎ ከም ዘላ ዝገለጸ ጸብጻባት ተስፋ ዝህብ ምዃኑ ኤርትራ ገሊጻ ሚኒስትር ዜና እቲ ትማል ረቡዕ 6 ጉንበት ኣብ ዘውፅኦ መግለጺ እቲ እገዳታት ክለዓል እዩ ብዝብል ጸብጻብ ከም ዘሎ ብምጥቃስ እቲ ስጉምቲ ነቲ ጉጉይ ክብል ዝገለጾ ፖሊሲ ዋሽንግተን ብዘላቕነት ብምእራምን ፍትሓውን ሕጋውነትን ርትዕ ዝረጋግጽ ክኸውን ነቲ እገዳታት ኣብ መጋበያ ዓለም ክትነቕፎ ዝጸንሐት ኣስመራ ንፈለማ እዋና ብዛዕባ እዚ ናይ ምልዓል ጽንጥታታት ርእቶ ትህብ ዘላ ምምሕዳር ዶናልድ ትራምፕ ንእገዳ ኤርትራ ከልዕሎ ምዃኑ ሮይተርስ ዝረኣዮ ናይ ውሽጢ ሰነድ መንግስቲ ኣሜሪካ የመልክት እዚ ውሳነ ምስቲ ሃገር ኣብ ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ ዝተተሓሓዘ ምዃኑ ተንተንቲ ይገልጹ እቲ ኣብ 2021 እተገብረ እገዳ ብቐንዱ ምስቲ ኣብ ትግራይ ዝተኻየደ ኩናት ዝተፈጸመ ግፍዕታት ዝተሓሓዝ ኮይኑ ንሰራዊት ኤርትራ ገዛኢ ውድብ ህግደፍን ከምኡውን ሓላፊ ሃገራዊ ድሕነት ዕላማ ዝገበረ እዩ ነይሩ እቲ ንምሕዳራት ፕሬዚደንት ባራክ ኦባማን ፕሬዚደንት ጆርጅ ቡሽን ዝነቐፈ ጋዜጣዊ መግለጺ ሚኒስትሪ ዜና እቲ እገዳታት ዓሎቕ ብምባር ይጠቅስ ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ኦባማ ዝፈብረኾ ዝደፍኣሉን ዝኾነ ጭብጢ ወይ መርትዖ ዘይነበሮ ዝኾነ ሕጋዊ መስርሕ ዘይተኸተለ ዓላቕ እገዳ ብስምባይቶ ጸጥታ ሕቡራት ሃገራት ተበይኑ መጎታዊ ኩነኔ ሽዑ ኣውጅልና ክብል ገሊጹ መምኽናይታ ናይቲ እገዳ እንታይ ከም ዝነበረ ንምፍላጥ ኤርትራ ዝገበረቶ ጻዕሪ ክምለስ ኢና ጠሊብና ዛጊትካ ኣይተመለሰን ንኣሸባብ ዝድግፍ ዝነበረን ዘሎም መን እዩ ናይ ዓላቕ እገዳታት ተሓታተኸ ኣብ ቅድሚ ሕጊ ይቕረብ ይብል ኣብዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋዊ በይናውን እገዳታት ኣብ ቀረባ ግዜ ክለዓል እዩ ዝብል ጸብጻባት ኣሎ እዚ ስጉምቲ እዚ ነቲ ጉጉይ ፖሊሲታት ብዘላቕነት ብምእራም ፍትሕን ሕጋውነትን ርትዕን ዘረጋግጽ ክኸውን ተስፋ ንገብር ፕሬዚደንት ኢሳያስ ኣፈወርቂ ምስ ምምሕዳር ዘካይዶ ጽምዶ ክዕወት ከም ዘይከኣለ ክገልጽ ምጽንሑ ይፍለጥ ኣብቲ ኣብ ፈለማ ናይ ዝዓመት ዘካይዶ ቃለ መሕትት ዋሽንግተን ኣብ ኤርትራ ወፍሪ ከም ዘይከኣል ምግላጻ ከም ዘቆጥዖ ተዛሪቡ ነይሩ እዩ መደወኒ ወይ ድማ መሰልጠኒ ዓይነት መልእኽቲ እዩ ብኸመይ መንገዲ ከም ዝተጋላጨወ መልእኽቲ ክመጽእ ይኽእል በቲ ሓደ ወገን ኮፍ ኢልና ክንዛረብ ንደሊ ኢና ብዛዕባ ወፍሪ ብዛዕባ ቁጠባዊ ምትሕጋዝን እንድሕር ተባሂሉ ኣብ ኤርትራ ኣይከኣልን እዩ እንድሕር ዝበሃል ኮይኑ ንምንታይ ትዕላማ ጸቕጥቕ ንክትገብር ወፍሪ ብናትካ ኩነታት ከተገድድ ምእንቲ ዶስ ነቲ ጽምዶ ንገዛእ ርእሱ ክትብትኖ ምእንቲ እዩ ዝግበር ዘሎ ኢሉ ሕቶ ብምቕማጥ ኣነ ሕጂ እንታይ ዝብሎ ድብያን ጭውያን እዩ ከም ስልቲ እንተሪኢኻዮ ድብያን ጭውያን ከትሪ ትኸትር ኣብ መንገዲ ነዚ ጉዳያት ከይከደ እንከሎ ንድሕሪኡ ናትካ ዝመስል ኣርእስቲ ተምጽእ እዚ ግን ንዓና ሓድሽ ኣይኮነን ሓድሽ እዩ ኢልና ክንዛረብ ኣይንኽእልን ባህሪ ናይቲ ስርዓት ኣሰራርሑን እዩ ትጉንጽ ተፈራርሕ ትህድት ተሰይጥን ድሕሪኡ ድላይካ ትረክብ ዓይነት ከም ሓደ ናይ ፖሊሲ ጋድላይን መራሒ ናይ ፖሊሲ እዩ ኢልና ክንዛረብ ንኽእል ግን ልምዲ ባህልን እዩ ተኾነ ኣስመራ በዛ ኣጋጢሙ ዘሎ ቡድሆታት ተስፋ ከይቆረፀት ምስ ምምሕዳር ትራምፕ ዝግበር ጽምዶ ክትቅጽሎ ምዃና እቲ ፕሬዚደንት ኣፍሊጡ ነይሩ እዩ እዚ ዝበሃል ዘሎ ምልዓል እገዳ ሓቂ እንተኾይኑ ውፅኢት ናይ ከም ዝበለ ናይ ጽምዶ ተበግሶታት ክኸውን ከም ዝኽእል ይግመት ኢትዮጵያ እቲ እገዳ ኣብ ልዕሊ ኣስመራ ክግበር ካብ ዝጎስጎሳ ዝነበረ ሃገራት ኮይና መሪሕ ተራ ከም ተጻወተት ይፍለጥ እቲ ኣብ 23 ታሕሳስ 2009 ዝሓለፈ ውሳነ 1907 ናይ ኣጽዋር ከምኡውን ገለ ሰበስልጣን ኤርትራ ዕላማ ዝገበረ ናይ መገሻ እገዳን ምድስካልን ሕሳባት ዘጠቓለለ እዩ ነይሩ ኣብቲ እዋንቲ መንግስቲ ኢትዮጵያ ንዘቕረቦ ጥርዓን ኤውሮጳ ሕብረትን ሕብረት ኣፍሪካ ኢጋድን ስለ ዝደፍኦ ባይቶ ጸጥታ ሕቡራት ሃገራት እቲ እገዳ ጽኑዕ ከም ዝገበሮ እዩ ዝፍለጥ ቆምቲ ኣባላት ባይቶ ዝነበራ ሩስያን ቻይናን ብዘለዎም ወሳኒ ድምፂ ቤቶ ደው ከብሎ ዘይምለየን ካብኡ ሓሊፈን እውን ሓንቲ ምድጋፋ እታ ካልአይቲ ድማ ስቕታ ምምራፃ ንኣስመራ ኣቕሒርዋ ከም ዝነበረ ይግለጽ ሞስኮ ምሉእ ደገፍ ብምሃብ እቲ እገዳ ክግበር ከተድምጽ እንከላ ቤጂንግ ብወገና ከም ልማዳ ተዓቅቦ ድምፂ ብምግባር ክሓልፍ ኣፍቂዳ እቲ ዝገርም ሽዑ ናይ ፌደሬሽን ሩስያ ወኪል ኣብ ኒውዮርክ ንናይ ምምሕዳር ኦባማ
ዓለቕ ሙሉእ ክድግፍ ከሎ ናይ ቻይና ወኪል ከዓ ስማዊ ኣብ ስቴሽን ኣብቲ ግሁድ ዓለቕ ኣመዝጊቡ ምባል ኤርትራ ንክልቲአን ሃገራት ሓያላት ሃገራት ዝተኸተልኦ መርገፂ ከም ዘይረስዓቶ ኣብ ናይቲ ማልሚ መግለፂኣ ኣዘኻኺራ። እቲ ናይ 2009 እገዳ ብኣቦ ወንበር ኡጋንዳ ቡርኪና ፋሶን ዘቐረበ ኮይኑ 13 ድምፂ ብምርካብ እዩ ናብ ተግባራት ተሰጋጊሩ። ኣብ ሓምለ 2012 ኤርትራ ንኣልሸባብ ከም እትድግፍ ክእመን ዝኽእል ጭብጢ ከም ዘይረኸበ ዝገለጸ ጸብጻብ ድሕሪ ምቕራቡ ኣብ ጥቅምቲ 2012 መንግስቲ ኤርትራ እቲ እገዳ ንኽለዓል ናብ ውድብ ሕቡራት ጥልዓን ብምቕራቡ ካብ ቻይናን ሩስያን ደቡብ ኣፍሪካን ናይ ደገፍ ድምፂ ረኺቡ ነይሩ። ኣብቲ እዋን ገለ ተቃወምቲ መንግስቲ ኤርትራ ከይተረፉ እቲ እገዳ መኹኒ ከም ዘይነበረን ጸቕጢ ኢትዮጵያ መሻርክታን ከም ተወሰኑ እዮም ዝምግቱ። ብዓሻሓት ዝቁፀሩ ደገፍቲ መንግስቲ ኤርትራውን ኣብ ዲያስፖራ አንጻር እቲ እገዳ ሰፋሕቲ ተቃውሞ የካዱ ምንባሮም ይዝከር። ቀዳማይ ሚኒስትር ኢትዮጵያ አብይ አሕመድ ናብ ስልጣን ምስ መፀ ኣብ ክረምቲ 2018 ምስ ፕሬዚደንት ኢሳያስ አፈወርቂ ኣብ ኣስመራ ጅዳ ስምምዕ ሰላም ምሕዝነትን ብምፍራም ነቲ ንኣስታት 20 ዓመት ዘቐፀለ ኩነተ ኩናት ከም ዘብቅዕ ድሕሪ ምእዋጆም ኣዲስ ኣበባ እቲ እገዳ ክለዓል ብወግዒ ንባይቶ ፀጥታ ሓቲታ ነይራ እያ። ኣብ ሕዳር 2018 እቲ ባይቶ ነቲ እገዳ ከም ዘለዓሎ ብወግዒ ኣፍሊጡ። ምስ ኤርትራ ዘይተወደአ ጉዳይ ዘለዋ ጅቡቲ ግን እቲ እገዳ ክለዓል የብሉን ዝብል መርገፂ ወሲዳ ነይራ እያ። ዛጊድ ዲፕሎማስያዊ ዝምድና ክልቲአን ሃገራት ተበቲኹ ይርከብ። ድሕሪ ናይ 9 ዓመት ዓናዊ ሳዕቤናትን ዓላቆ እገዳ ኣብ 2018 እገዳ ይለዓል ኣሎ ምስ ተባሃለ እውን ዋላ እኳ ደንጉ ዝወፀ ወንታዊ ስጉምቲ እንተነበረ የቀኒልና ኣይበልናን ይብል መግለፂ ሚኒስትሪ ዜና። ኣብ 2017 እውን ኤርትራ መዝገባት ናይቲ ግብረ ሽበራ ዝድግፍ ተባሂሉ ብሕቡራት መንግስታት ኣሜሪካ ዝጥቀስ ሃገራት ኣትያ ነይራ። ኣብ 2019 ካብቲ መዝገብ ምውፃኣ ብሓጎስ ከም ተቐበሎ መንግስቲ ኤርትራ ኣፍሊጡ ነይሩ እዩ። ሚኒስትሪ ዜና የማነ ገብረ መስቀል ኣብዚ እዋን እዚ ንቢቢሲ ኣብ ዝሃቦ ቃል እቲ ሃገር ኣብ መዝገብ ምስፋራ ብቀደሙ እውን ጉጉይ ምዃኑን እንተኾነ ግን ዋላ እኳ እንተደንጎየ ሕጂ እቲ ውሳነ ምውሳዱ ቁኑዕ ምዃኑ ተዛሪቡ ነይሩ። ኣብ ዝሓለፈ ዓሰርተታት ዓመታት ኤርትራ ኣብ ቃልሲ አንጻር ግብረ ሽበራ ዝነበራ ተራ ዝድነቕ እዩ ብምባል ሃገሩ ኣብቲ መዝገብ ምስፋራ ርትዓዎ ከም ዘይነበረ ኣረዲኡ። ሕወሓት ነቲ ካብ ሱዳን ወታደራውን ገንዘቦን ደገፍ ከም ዝረኸበ ዝገልጽ ክሲ መንግስቲ ኢትዮጵያ መሰረት ዘይብሉ ክብል ነፂግዎ። እቲ ውድብ ትማሊ ኣብ ዘውፅኦ መግለፂ እቲ ብሶኒ ካብ ኣዲስ ኣበባ ዝወፀ መግለፂ ወጥሪ ንምውላዕን ዝዓለመ ክብል ተቃውሞ ገሊጹ ኣሎ። ነዞም ክስታት እዚኦም ብዘይ ወላውል ንነጽጎም መሰረት ዘይብሎም ሓላፍነት ዝጎደሎም እዮም። ሕወሓት ኣብ ዝኾነ ንዘባውን ምርግጋእን ዝዘርግ ዝኾነ ንጥፈታት ኣይተሳተፈን ኣይደገፈን ይብል እቲ ካብ መቐለ ዝወፀ መግለፂ። ሚኒስትር ጉዳያት ወፃኢ ኢትዮጵያ ብሰሉስ ኣብ ዘውፅኦ ጋዜጣዊ መግለፂ ብጀነራል አልቡርሃን ዝምራሕ ሓይልታት ሱዳን ንዕጡቃት ሕወሓት ናይ ኣፅዋርን ገንዘብን ደገፍ ከም ዝሃበ ብምኽሳስ ምዕራባዊ ደቡባዊ ኢትዮጵያ ከም ተጣሕሰ ትዕግስቲ ክገብሩ ከም ዝመረጡን የመልክት። እዞም ፀብፀባት እዚኦም ከምኡውን ኣብ ቀረባ እዋን ብወገን ሰበስልጣን ሓይልታት ሱዳን ዘቐረበ ተደጋጋሚ ክስታት ብድፍኢት ናይ ባዕሎም ተጻባእቲ ኣጀንዳ ዘለዎም ናይ ወፃኢ ሓይልታት ዝተገብረ ይብል መግለፂ ናይቲ ሚኒስትሪ። ኣብ ዝቐረባ መዓልታት መንግስቲ ሱዳን ካብ ኢትዮጵያ ዝተበገሰ ሰብ ኣልቦ ነፋሪት ኣብ ካርቱም መጥቃዕቲ ከም ዝፈፀመ ድሕሪ ምኽሳሱ ኣዲስ ኣበባ ምላሽ ሂባ። እታ ካብ ከተማ ባህር ዳር ተበጊሳ ዝበላ ድሮን ንመዕርፎ ነፈርቲ ካርቱም ዕላማ ከም ዝገበረት እዩ ብወገን ሱዳን ዝወፀ መግለፂ ዝጠቅስ። ኣዲስ ኣበባ ብወገና እቲ ብሰሉ ዝሃበቶ ምላሽ እቲ መሰረት ዘይብሉ ክሲ ብትእዛዝ ሓይልታት ወፃኢ ዝቐረበ ክትብል ነፂጋቶላ። እቲ ዝተፈፀመ መጥቃዕቲ ብዘይ ግብረ መልሲ ከም ዘይሓልፍ ዘጠንቀቐ ካርቱም ተቃውማ ንምግላጽ ነቲ ኣብ ኢትዮጵያ ዘሎ ኣምባሳደራ ከም ዝፀዋዕቶ ኣፍሊጣ ነይራ። ወታደራዊ መንግስቲ ሱዳን ኣብ ፈለማ ግንቦት 2025 ምስታ ናይ ሓይልታት ኣሰሪዕ ትድግፍ እያ ዝብላ ኢማራት ዘለዎ ዝምድና ከም ዝመተኸ ይዝከር። ሱዳን አንጻር ኢትዮጵያ ዝዓጠቑ ተቃውምቲ ብምእንጋድ ተጻባኢ ተግባራት ትፍጽም ከም ዘለያ ኢትዮጵያ ትኸስስ። ንጥፈታት ዕሱባት ሕወሓት ኣብ ሱዳን ኩሉ ዝፈልጦ እዩ። ሱዳን መናሃርያ ናይቶም አንጻር ኢትዮጵያ ዝኾኑ ሓይልታት ኮይና ተገልግል ከም ዘላ እውን ዘይተኣደነ እውን መርትዖ ኣሎ ይብል ሚኒስትር ጉዳያት ወፃኢ። ነቲ ብቀዳማይ ሚኒስትር ኣብይ ዝተሸመ ፕሬዚደንት ግዝያዊ ምምሕዳር ብምእላይ ብኢደዋንን መንግስቲ ከም ዝመሰተ ዝገልጽ ዘሎ ሕወሓት ንሰላማውን ልዝብን ዝብጻሕ ፍታሕ ውፉይ ምዃኑ ኣፍሊጡ ኣሎ። ሓይልታትና እንተላይቶም ኣብ ምዕራብ ትግራይ ዘለዉ ተፈናቀልቲ ብውሑስን ዝተረጋገአን ኣገባባት ናብ መረበቶም ንምምላስ ቁርባት ከም ዘለዉ እውን ሕወሓት የመልክት። መንግስቲ ሱዳን ነቶም ኣብ እዋን ኩናት 2 ዓመታት ኣብ ምዕራብ ትግራይ ሃዲሞም ናብ ሱዳን ዝኣተዉ ዝሃቦ ሰብኣዊ ደገፍ ዝነኣደ መግለፂ ሕወሓት እዚ ሰብኣዊ ተግባራት እዚ ብኽፋእ ናብ ካልእ ፖለቲካዊ ትረኻ ክጥምዘዝ የብሉን ይብል። መግለፂ ኣዲስ ኣበባ ነቲ ሃገር ናብ ዘየድሊ ምትፍናን ግጭት ከየትዋ ከም ዝኽእል ብምጥቃስ ዘላቐ ሰላም ንክሰፍን ኣሳታፍን እሙን ልዝብ ክካየድ ፀዊዑ ኣሎ። ብተወሳኺ ፌደራል ፖሊስ ኢትዮጵያ ላዕለዎት ሰበስልጣን ፍሉጣት ስነ ጥበባውያንን 99 ቢልዮን ብር ሰሪቆም ዝብል ጋዜጣዊ ሪፖርት ዘውፅኦ ፀብጻብ ካብ ሓቂ ዝረሓቐን ነቲ ናይ ባይቶ ወከልቲ ህዝቢ ዘቐረበ ፀብጻብ ኣፈጻጽማ 9 ኣዋርሕ ብጌጋ ዝተርጎመ ምዃኑ ብምግላጽ ነፂግዎ። እታ ጋዜጣ ልዕሊ
3 ሚልዮን ዶላር ናብ ብር ብምቕያር ናብ ካልእ መጠን ገንዘብ ብምድማርን ነቲ ባይቶ ዝቐረበ ጸብጻብ ከም ዘዛብዐትን ስነ ምግባር ጋዜጠኝነት ከም ጣሕሰትን ፖሊስ ኢትዮጵያ ገሊጹ። ብመሰረት ፌደራል ፖሊስ ዝሃቦ መብርሂ እቲ ኣብ ጸብጻብ ዝተጠቕሰ 98 ቢልዮን ብር ብዝተፈላለዩ ዓይነታት ገበናት ማለት ብልሽውናዋ ግብሪ ዘይምኽፋልን ኮንትሮባንድን ገበን ሳይበርን ዝተኻየዱ ምርመራታት እምበር ኣብ ሓደ ገበን ዝተፈጸመ ጉለት ዘመልክት ኣይኮነን ይበል። ብፍላይ እቲ ምስ ስነ ጥበባውያን ተተሓዘ ሓበሬታ ኣብ ልዕሊ 1400 ሰባት ብንግዳዊ ገበን ዝተፈጸመ ጉድኣት ናብ 1.7 ቢልዮን ብር ከም ተበጽሐ ዘመልከተ ክኸውን ከሎ እቲ 133 ሚልዮን ዶላር ድማ ዝኾነ ጉድኣት ከየብጽሕ ብመርመራ ዝተረኽበ እዩ። ፌደራል ፖሊስ ወሲኹ ምስ ገበናት ብተኣሳሰር ዜጋታት ወጻኢ ዝርከብዎም 1518 ጥጡራት ኣብ ቀይዲ ኣትዮም ክሲ ተመስሪትዎም ከም ዘሎ ሓቢሩ። እታ ጋዜጣ ነቲ ኩነታት ሓድሽን ህዝቢ ተዘረፈ ኣምሲላ ጌራ ምቕራቡ ሕቡእ ተልእኾም ዝፈጸመት ከሲሱ። ስለ ዝኾነ ድማ ፌደራል ፖሊስ ኣብ ልዕሊታ ናይ ሓሶት ሓበሬታ ዝዘርጋሕት ጋዜጣ ሪፖርት ሕጋዊ ስጉምቲ ከም ዝወስድ ኣፍሊጡሎ። መንግስቲ ቻይና ምስቲ ኣብ ኤርትራ ዝገብሮ ዘሎ ናይ ዕደናን ወደባትን ምስፋሕ ንከተማታት ዓሰብ ባፅዕ ጢዖ ባረንቱ መንደፈራ ንምዕባል ንምስፋሕን ክሰርሕ ምዃኑ ሓቢሩሎ። ብመሰረት ኣብ ዝወፅእ ዘሎ ሓድሽ ሓበሬታ ኩባንያታት ሃገረ ቻይና ንወደባት ማሰዋን ንምስፋሕን ነቲ ኣብ ኤርትራ ዝዓበየ ትካል መመንጨዊ ፀዓት ዝኾነ ሕርጊጎ ንምስፋሕን ናይ ዩኤስ 400 ሚልዮን ፕሮጀክት ኣብ ምትግባር ከም ዘላ ተሓቢሩሎ። ሃገረ ቻይና ካብ መጀመርታ ናይዚ ዓመት እዚ ጀሚራ ካብ ዕደናን ወደብ ክሳብ ወታደራዊ ሓገዝን ዝበፅሕ ዓበይቲ ፕሮጀክትታት ትዋዓል ከም ዘላ ኣብ ዝወፅእ ሓበሬታ ተገሊጹሎ። እዚ ፕሮጀክትታት ካብ ወደባት ሓሊፉ ክሳብ ኣብ ርሑቕ ገጠራት ኤርትራ ዝርከብ ስትራቴጂካዊ ቦታት ዘጠቓለለ እዩ። ኣሜሪካን ኢራንን ነቲ ንኣዋርሕ ክካየድ ፀንሐ ኩናት ንምቁራፅ መጻብኡ ሄርሙዝ ንምኽፋትን ኣብ ወሳኒ ምዕራፍ ከም ተበፅሐ ተገሊጹ። እቲ ትማሊ 6 ግንቦት 2026 ንፕረዚደንት ዶናልድ ትራምፕ ስርሒት ሓርነት ፕሮጀክት ፍሪዶም ተሰመየ ወታደራዊ ምንቅስቓስ ንግዚኡ ደው ከም ዘበሎ ኣፍሊጡሎ። ምቁራፅ ወታደራዊ ስርሒት ፕሮጀክት ፍሪዶም ፕረዚደንት ትራምፕ ንመራኸብ ንግዲ ሓይሊ ኣሰንዩ ንመጻብኡ ሄርሙዝ ንምኽፋት ዝጀመሮ ስርሒት ኣቋሪፅዎሎ። እዚ ድማ ንዲፕሎማስያዊ ዘተ ዕድል ንምሃብ ተባሂሉ ዝተወስደ ስጉምቲ እዩ። ናይ ኢራን ምላሽ ኢራን ነዚ ናይ ኣሜሪካ ውሳነ ስዒባ ሓድሽ ኣገባብ ብምትእትታው ብመጻብኡ ሄርሙዝ ውሱን ምንቅስቓስ መራኸብ ክህሉ ከም እትገብር ገሊጻ። እቲ ዝቐረበ ናይ 14 ነጥቢ ውዕል ክልቲኦም ወገናት ኣብ ሓንቲ ገጽ ዝሰፈረ ናይ 14 ነጥቢ ንምፍራም ተቓሪቦም ኣለዉ። እዚ ውዕል ዝስዕቡ ነጥብታት የጠቓልል ኣብ ውሽጢ 30 መዓልታት ኩናት ሙሉእ ብምሉእ ደው ንምባል ዝዓለመ ዘተ ኣሜሪካ ኣብ ልዕሊ ወደባት ኢራን ዝገበረቶ ዕፅዋ ባሕሪ ክለዓል፣ ኢራን ዝተኣገዱ ባንኪ ሕሳባታ ክልቀቑን ዝተነብረላ ማዕቀብ ክለዓልን ብዛዕባ ኑክሌሳዊ ጉዳያት ዝግበር ዘተ ንግዚኡ ተዓጊቱ ኣብ ቀጻሊ ክረአ። ፓኪስታን ኣብ ዝስምዕ እዚ ከም ቀንዲ ማእከላይ ዓራቂት ኮይና ትሰርሓላ። ስክፍታታት ቡድሆታት ፕረዚደንት ትራምፕ ስምምዕ እንተዘይተበፂሑ ዳግማይ ደብዳቦም ክጅመር ምዃኑ ኣጠንቂቑሎ። ብተወሳኺ እስራኤል ነዚ ኣብ መንጎ ኣሜሪካን ኢራን ዝግበር ዘሎ ስምምዕ ብጥንቃቐ ትካተተሉላ። እዚ ስምምዕ እዚ ሙሉእ ተግባራዊ እንተኮይኑ እቲ 90% ናይ ዓለምና ነዳዲ ዝሓልፈሉ መጻብኡ ሄርሙዝ ዳግማይ ክኽፈት ዋጋ ነዳዲ ክረጋጋእ ተስፋ ይግበረሉ። ቻይና ብዛዕባ ኩናት ኢራን መጠንቀቕታ ሂባ። ኣብ ዝቐረበ እዋን ዶናልድ ትራምፕ ናብ ቻይና ንምብጻሕ ኣብ ዝዳለወሉ ዘሎ ግዜ ቻይና ብዛዕባ እቲ ኣብ ኢራን ዝካየድ ዘሎ ኩናት ዝለዓለ ተቃውሞኣ ገሊጻላ። ኢራን ንሰላማዊ ዕላማ ናይ ኒኩሌራዊ ፀዓት ናይ ምጥቃም ሕጋዊ መሰል ከም ዘለዋ ቻይና ኣስሚራትሉላ። ሚኒስትሪ ወፃኢ ጉዳያት ዋን ዩ እቲ ኩናት ብህፁፅ ደው ክብል ከም ዝግባእ ብምግላጽ ዳግማይ ውግእ ምጅማር ተቐባልነት የብሉን ኢሉ። ፕረዚደንት ትራምፕ ምስ ፕረዚደንት ሺጂፒንግ ንምዝራብ ዝመፅእ ሰሙን ናብ ቻይና ከም ዝጓዓዝ ተፈሊጡሎ። ኣሜሪካ ነቲ ኩናት ከም ምክንያት እትጥቀመሉ ዘላ ኢራን ናብ ኑክሌር ኣጥዋር ከይተፍሪ ንምዕጋት ምዃኑ ይፍለጥ። እቲ ዶናልድ ትራምፕ ወፍሪ ሓርነት ንግዚኡ ከም ዘቋርጥ ዘመሓላለፎ ናይ ማሕበራዊ መራኸቢታት ጽሑፍ ንብዙሓት ዘገረመ ኮይኑሎ። እዚ ውሳነ እዚ ሚኒስትር ጉዳያት ወፃኢ ማርኮ ሩቢዮ፣ ሚኒስተር ምክልኻል ፔት ሄግሰንን ኣቦ ወንበር ኢታማዦር ሓበራዊ ሰራዊት ጀነራል ዳንኬንን እቲ ስርሒት ኣብ መጻብኡ ሄርሙዝ ወሽመጥ ፋርስን ናጽነት ዳህሳስን ንግድን ዘውሕስ ምዃኑ ክገልጹ ምስ ዝወዓሉ መልእኽትታት ዘጋጩ ኮይኑ ተረኺቡሎ። ቀፂሉ ዝኸውን ነገር ገና ንጹር ኣይኮነን። ቀዲሙ ከም ተገልጸ ወፍሪ ሓርነት ካብቲ ንኢራን ብቁጠባዊ መዳይ ጸቕጢ ንምፍታሕ ዝዓለመ ዕፅዋ ዝተፈለየን ናፃን ወፍሪ እዩ። ዕላማ እዚ ወፍሪ ድማ ካብዞም ዝርከቦም ቀረብ ነዳዲ ዳግማይ ንምውሓስን ብኡ ኣቢሉ ድማ ዓለም ለኻዊ ቁጠባዊ ናብ ንቡር ኩነታት ንምምላስ ዝዓለመ እዩ ነይሩ። ኣብዚ ናይ ምቁራፅ ግዜ ዓለም ለኻዊ ትካላት መጓዓዝያ ባሕርን ትካላት መድሕንን ብሰንኪ ኢራን ክንቀሳቀሱ ከም ዘይክእሉ እንተተሰማሚዖም ትራምፕ ነቲ ሸቶ ተወቂዑ ክብል ዘቕረቦ ጥርዓን ክቕበሎ ኣዝዩ ኣጸጋሚ ክኸውን እዩ። በቲ ካልእ ወገን ድማ ምምሕዳር ትራምፕ ነቲ ኢራን ብጽኑዕ ዝተቃወመቶ
ወፍራሕነት ምቁራጽ ንኢራን ዳግማይ ናብ መንገዲ ዘተ ንምምጻእ ካብ ጽቡቕ ድሌት ክርአ ተስፋ ይግበር ክሳብ ሽዑ ግና ኢራን ነቲ ምቁራጽ ስርሒት ከም ዓወት ክትገልጾ ተኽእሎ ኣሎ ሚኒስትር ጉዳያት ወጻኢ ቻይና ዋንዩ ምስ መዘንኡ ሚኒስትር ጉዳያት ወጻኢ ኢራን ዓባስ አራግቺ ትማረቡ ኣብ ቤጂን ተራኺቦም ዘተ ኣካይዶም ማዕከና ዜና ሽንህዋ ነዛ ሓበሬታ እኳ እንተሓበረት ዝርዝር ትሕዝቶ ናይቲ ዝተኻየደ ዘተ ግን ኣይገለጸትን ቀዲሙ ብወኪል ዜና ኢራን ፋርስ ዝተዓበረ ጸብጻብ ከም ዘመልክቶ አራግቺ ምስ ዋንዩ ኣብ ዝገበሮ ርክብ ብዛዕባ ክልቲኣዊ ዝምድናታት ከምኡውን ዘባውን ኣህግራዊ ምዕባለታት ክመያየጥ ትፅቢት ተገይሩሉ ነይሩ ጉዕዞ አራግቺ ናብ ቻይና ዝካየድ ዘሎ ዶናልድ ትራምፕ ምስ ፕሬዚደንት ቻይና ሺጂፒን ንምርኻብ ዝመጽእ ሰሙን ናብ ቻይና ክገብሮ ካብ ዝተሓሰበ ምብጻሕ ኣቐዲሙ እዩ ምምሕዳር ትራምፕ እስራኤልን ኣብ ልዕሊ ኢራን መጥቃዕቲ ድሕሪ ምፍናውን ትራምፕ ነቲ ክገብሮ ዝነበሮ ጉዳይ ኣደናጊቦ ጸኒሑ እዩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ ብኽብሪ ዕድም ሰሰና እዩ